ውድብ ሓድነት ሙያዊ ማሕበራት ኣፍሪቃ መበል 38 ኣኼባ ሓፈሻዊ ባይትኡ ሎሚ 25 ለካቲት ኣብ ኣስመራ ኣዳራሽ ሃኮሰኤ ኣቃኒዖም። ኣብ መኽፈቲ ናይቲ ኣኼባ ፕረዚደንት ናይቲ ውድብ ሚስተር ፍራንሲስ ኣትዎሊ ኣብ ዘስምዖ ቃል፣ እቲ ኣኼባ ረብሓታት ሞያዊ ማሕበራት ኣፍሪቃ ዘውሕሱን ክውን ዝገብሩን ተኽእሎታት ንምምዝማዝ ዝዓለመ ከም ዝኾነ ሓቢሮም። ሚስተር ኣትዎሊ ኣስዒቡ፣ ኩነታት ዕዮን ሰራሕተኛታትን ዓለም ኣብ ቅልጡፍን ቀጻሊ ለውጥን ከም ዝርከብ ብምጥቃስ፣ ውድብ ሓድነት ሞያዊ ማሕበራት ኣፍሪቃ ምስዚ ምቅይያራት ንምጉዓዝን ኣድላይ ህደሳን ገምጋምን ብምግባር ኣብ ምድንፋዕ ሕብረት ኣፍሪቃን ዞባዊ ውህደትን ምርግጋጽ ውሑስ ዕዮን መሰረታዊ ጠለባት ሰራሕተኛታትን ከምኡውን ጾታዊ ምዕሩይነት ኣብ ዘካይዶም ምንቅስቓሳትን ንጡፍ ተሳትፎ መንእሰያትን ኣበርክቶን ንምውሓስ ከም ዝሰርሕ ገሊጾም። ወኪል ዋና ጸሓፊ ውድብ ሓድነት ሞያዊ ማሕበራት ኣፍሪቃ ሚስተር ኣርዝቂ መዝሑድ ብጊዱ፣ ራ ምንቅስቓስ ሰራሕተኛታት ኣፍሪቃ ንምስማር ኣብ መንጎተን ውድባትን ማሕበራትን ንጡፍ ናይ ምትሕግጋዝ፣ ምልውዋጥ ተመክሮን ምምኽኻርን ውህደት ክህሉ ከም ዝግባእ ኣስሚሩሎም። ኣብቲ ኣኼባ ገምጋም ዝተተግበሩ መደባት ጸብጻብ ኮሚቴታት ፈጻሚት ጉዳያትን ሕሳብን ንጥፈታትን ተሳታፍነትን ናይቲ ውድብ ኣብ ኣህጉራዊ ውድብ ዕዮን ምስ መሪሕነት ሃገራት ዘሎ ውህደትን ከምኡውን ህጹጽ ቆላሕታ ዘድልዮም ጉዳያት ብዝምልከት ዓሚቕ ዘተ ተኻይዶም። ውድብ ሓድነት ሞያዊ ማሕበራት ኣፍሪቃ ብ23 24 ለካቲት ኣህጉራዊ ሲምፖዚዩም ኣብ ኣስመራ ከም ዘቃንዐ ከምኡውን ምስ ፕረዚደንት ኢሳያስ ኣፈወርቂ ተራኺቡ ንብድሆታት ምንቅስቓስ ማሕበራት ሰራሕተኛታት ኣፍሪቃ ዝምልከት ክፉት ዘተ ከም ዘካየደ ዝፍለጥ እዩ። ኤርትራ ብመስዋእቲ ደቃ ዝተጎናጸፈቶ ልኡላዊ መሰላ ንምግሃስ በቲ ሓደ፣ በሰላ ኲናት ንምሕዋይ ንዝተተሓሓዘቶ ዳግመ ህንጻዊ መደባትን ገስጋሱን ንምኹላፍ ድማ በቲ ካልእ ዝዓለመ፣ ኣብ ዝሓለፈ 15 ዓመታት ዘጋጠማ ተጻብኦታትን ሸርሕታትን በዲሃ ኣብ ዘተኣማምን ባይታ ዝረገጸት ሳላ ውሁድ መደባት መኸተን ዕዙዝ ተሳትፎ ህዝባን ከም ዝኾነ ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስጢፋኖስ ሃብተማርያም ገሊጾም። 22 ለካቲት ምስ ኤርትራውያን ተቐማጦ ከተማ ሺፊልድ ኣብ ዘካየዶ ሰሚናር ኣምባሳደር እስጢፋኖስ፣ መስርሕ ህንጸት ሃገርን ገስጋሱን ከምኡውን መልክዑ እናቐያየረ ዝመጽእ ዘሎ ተጻብኦታት ኣመልኪቱ ሰፊሕ መብርሂ ድሕሪ ምሃብ፣ ንዘጋጥሙ ተጻብኦታት ብጽንዓት ሳላ ዝመከትና ሎሚ ኣብ ዝተፈላለየ መዳያት ዓበይቲ ዓወታት ተመዝጊቡ ኣሎ ክብል ኣስሚሩሎም። ኣብቲ ኣኼባ ንቆንስላዊ ኣገልግሎት ዝምልከት መብርሂ ከም እተዋህበ ካብቲ ቦታ ዝበጽሓና ሓበሬታ ኣመልኪቶም። ተሳተፍቲ ኣብ ዝሃብዎ ርእይቶታት፣ ተጻብኦታት ብምፍሻል ሃገራዊ መደባት ንምዕዋት መኸተኦም ከም ዘሐይሉ ኣረጋጊጾም። እዚ ከምዚ ኢሉ እንከሎ፣ ኤርትራውያን ተቐማጦ ከተማ በርሚንግሃም ዝኽሪ መበል 25 ዓመት ስርሒት ፈንቅል ከም ዝጸንበሉ እቲ ዝበጽሓና ሓበሬታ ብተወሳኺ ኣረዲኦም። ኣመሓዳሪ ዞባ ዓንሰባ ኣልማዕቲ ኣሕምልትን ፍረታትን ንኡስ ዞባ ገለብ ዘሰላስልዎ ዘለዉ ንጥፈታት ንምዕዛብ ዑደት ኣካይዶም። ወኪል ኤሪና መሓሪ በላይ ብመልክዕ ጸብጻብ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣልማዕቲ ኣሕምልትን ፍረታትን ንኡስ ዞባ ገለብ ኣብ ዝሓለፈ ዓመት ዝተሃንጻ ዲጋታት ኣብ ምህብታም ትሕተ ባይታዊ ማይ ልዑል ኣስተዋጽኦ ስለ ዝገበራ፣ ውሕስነት መግቢ ነብሶምን ከባቢኦምን ንምርግጋጽ ዘሰላስልዎ ዘለዉ ዝምስገን ንጥፈታት ዝያዳ ክደፍእሉ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣዘኻኺሮም። ኣብቲ ንኡስ ዞባ ዝካየድ ዘሎ ሕርሻዊ ንጥፈታት ዝተዓዘበ ኣቶ ዓሊ፣ ምምሕዳር ዞባ ኣፍራይነቶም ንምዕባይ ካብቲ ዝዓበየ ውጥናቱ ምዃኑ ጠቒሱ፣ ነዚ ኣብ ባይታ ንምትግባር ካልኦት ሓረስቶት እውን ነቲ ኣብቲ ንኡስ ዞባ ዘሎ ብኣብነት ዝጥቀስ ስራሕ ክኽተሉ ተላብዮም። መሬት መሬት መንግስቲ ብምዃኑ ሰፊሕ መሬት ወኒኖም ዛጊት ዘይተጠቐሙሉ ግቡእ ምቁጽጻር ክግበረሎም፣ ዛጊት መሬት ዘይወነኑ ድማ ዝውንንሉ ባይታ ክፍጠር ምዃኑ ብምምልካት ድማ፣ ኣብ ወጻእን ኣብ ከተማታትን ኮይንካ ብውክልና ዝመሓደር መሬት ምቁጽጻር ክግበረሉ ኣተሓሳሲቦም። ኣመሓዳሪ ንኡስ ዞባ ገለብ ኣቶ መሓመድ ዑስማን ፍሩጅ ብወገኑ፣ ኣብ ኣይባባን ገለብ ገዲምን ዲጋታት ይስራሓ ከም ዘለዋ፣ ኣብ ገለብ ገዲም ተባላሽያ ዝጸንሐት ዲጋ ድማ ክትጽገን ምዃና ብምብራህ፣ ኣቐዲመን ዝተሰርሓ ዲጋታት ገርበትን ባልቃትን ኣብ ምህብታም ጸጋታት ትሕተ ባይታዊ ማይ ልዑል ኣበርክቶ ይገብራ ብምህላወን፣ ኣብ ትሕቲኤን ሰፊሕ መሬት ንምልማዕ መደብ ከም ዘሎ ኣብሪሁ። መንእሰያት ብቑዕ ፍልጠትን ሞያን ንኽቐስሙ ሓያል ጻዕርታት ከም ዝካየድ ዝፍለጥ እዩ። ኣብ ከተማ ሓጋዝ ተደኲና እትርከብ ትካል ጽርበት ሓጺንን ዕንጸይትን ኣወንጀሊ ኣብዚ መዳይ እዚ ዘይነዓቕ ኣበርክቶ ትገብር ከም ዘላ እዩ ዝሕበር። ወኪል ኤሪና ሰመረ ኢዮብ ተወሳኺ ጸብጻብ ኣለዎ። ኣብ ከተማ ሓጋዝ ተደኲና እትርከብ ትካል ጽርበት ሓጺንን ዕንጸይትን ኣወንጀሊ፣ ብቕዓቱን ደረጅኡን ዝተረጋገጸ ኣቑሑ ህንጻን ገዛን ብምፍራይ፣ ጠለባት ህዝቢ ንምምላእን መንእሰያት ኣብ ምስልጣንን ኣበርቲዓ ትነጥፍ ምህላዋ፣ ሓላፊ እታ ትካል ኣቶ ገረዝግሄር ግርመ ንኤሪና ሓቢሩ። እታ ትካል 11 ስንኩላን ኲናት ተጋደልቲ መንግስቲ ብዝገበረሎም ሓገዝ ኣብ 1997 ዝመስረትዋ እኳ እንተኾነት፣ ኣብዚ ግዜ እዚ ግን ብሽዱሽተ ስንኩላን ትእለ ምህላዋን ዝነበሮም ለቓሕ ከፊሎም ዕለታዊ ናብርኦም ብጽቡቕ ኣብ ምምራሕ ዓቢ ደገፍ ኮይናትሎም ከም ዘላ ዝጠቐሰ ኣቶ ገረዝግሄር፣ ንንኡሳን ዞባታት ሓጋዝ፣ መንሱራን ከባቢታት ዓደርደን ተገልግል ምህላዋ ኣብሪሁ። መንእሰያት ኣብታ ትካል ሞያን ፍልጠትን ክቐስሙ ዝግበር ዘሎ ጻዕሪ እውን ዘተባብዕ ውጽኢት ይርከቦ ከም ዘሎ፣ ኣብኣ ሰልጢኖም ዝወጹ ዜጋታት ናቶም ትካል ወኒኖም ናብርኦም ክመርሑ በቒዖም ከም ዘለዉ ዝሓበረ ኣቶ ገረዝግሄር፣ ኣብ መጻኢ እውን ብዝበለጸ ከም ዝደፍእሉ ገሊጹ። ካብ ወነንቲ ናይታ ትካል ኣቶ ገረዝግሄር ሃብተ ኣብ ዝሃቦ ርእይቶ፣ መንግስቲ መነባብሮ ስንኩላን ዜጋታት ንምምሕያሽ በብእዋኑ ንዝገብሮ ዘሎ ጠመተ ድሕሪ ምምስጋን፣ ቀዋሚ ምንጪ ኣታዊ ረኺቦም ብዘይስኽፍታ ስድራ ቤቶም ይኣልዩ ከም ዘለዉ ኣረዲኡ። ኣብታ ትካል ንሽዱሽተ ኣዋርሕ ዝሰልጠነ ተምሃራይ ሻብዓይ ክፍሊ ናትናኤል ደበሳይ ከኣ፣ ጎኒ ጎኒ ትምህርቱ ሞያ ጽርበት ሓጺንን ዕንጸይትን ቀሲሙ፣ ህይወቱን ናብራ ስድራ ቤቱን ክልውጥ ይጽዕር ከም ዘሎ ሓቢሩ። ንኹለን ኣሃዱታት እዚ ምብራቕ ዘሳትፍ ስፖርታዊ ቅነ ብዓወት ንምስልሳል ክካየድ ዝጸንሐ ምድላዋትን ልምምዳትን ኣብ ደረጃ ምጽፋፍ ከም ዝበጽሐ ስታፍ ጎስጓስን ሓበሬታን ናይቲ እዚ ሓቢሮም። እቲ ኣብ ቀዳማይ ሰሙን ወርሒ መጋቢት 2015 ዝጅመር ስፖርታዊ ቅነ መቐጸልታ ናይቲ ውሑስ ጥዕናን ድልዱል ኣካላትን ዝውንን ኣፍራዪ ሓይልታት ምክልኻል ንምህናጽ ዝካየድ ስሩዕ መደብ ምዃኑ እቲ ሓበሬታ ብተወሳኺ ኣብሪሁ። ኣብ ልምምድ ዝርከቡ ኣባላተን ኣሃዱታት ንኤሪና ኣብ ዝሃብዎ ሓበሬታ፣ እቲ ዓመት መጸ ዝካየድ ቅነ ስፖርተኛታትን ደገፍትን ብሃንቀውታ ዝጽበይዎ ምዃኑ ብምጥቃስ፣ እኹል ምድላዋት ይግበር ስለ ዘሎ ሓያል ተወዳዳርነት ከም ዝንጸባረቕ እምነቶም ገሊጾም። ደገፍቲ ኪንዮቲ ኣብ ሜዳ ንተጻወትቲ ዝህብዎ ሞራላዊ ደገፍ፣ ኣሃዱኦም ንምሕያል ዘበርክትዎ ገንዘባዊ ሓገዝ ከም ዘሎ ዝጠቐሱ እቶም ወሃብቲ ርእይቶ፣ ብደረጃ በራጊድ ዝካየድ ስሩዕ ውድድራት ሓደስቲ ስፖርተኛታት ንኽፈርዩን ተወዳደርቲ ንኽኾኑን ከም ዝሕግዝ ኣረዲኦም። ኣስታት ክልተ ኣዋርሕ ዝቕጽል ቅነ ስፖርት እዚ ምብራቕ፣ ውድድራት ኩዕሶ እግሪ፣ ኩዕሶ መርበብ፣ ኩዕሶ መርበብ ገማግም ባሕሪ፣ ምሕምባስ፣ ኣትሌቲክስ፣ ባድሚንተንን ጨመተ ተኹስን ዘጠቓለለ ኮይኑ፣ ብዝሒ ተወዳደርቲ ጋንታታትን ዓይነት ውድድራትን ብሓፈሻ፣ ተሳታፍነት ደቂ ኣንስትዮ ድማ ብፍላይ ዘረጋገጸ ብምዃኑ፣ ኣብ ናይ ዝሓለፈ ዓመታት ፍሉይን ድሙቕን ከም ዝገብሮ ካብ ስታፍ ጎስጓስን ሓበሬታን እዚ ምብራቕ ዝተረኽበ ሓበሬታ የመልክት።